Nelson. Hello, and thank you for joining us. Shock and anguish for a Calgary mother tonight as the father of their two children is charged with first-degree murder. The victims have been identified as a 5-year-old boy and a 3-year-old girl. For the Eritrean church says the murders and subsequent sense of loss is overwhelming for the entire community. Well, እዚ ሓዘን እዚ ብጣዕሚ This has never been happening in our community, and it is just a devastation for us, for whole community, and we're just shaken by what has happened. ነገር ተሰሚዑ እውን ርኢናዮ እውን ኣይንፈልጥን። Members of the Police Victim Support Unit, as well as Calgary's በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ናይ እግዚኣብሔር ቤተሰብ ተኸታተልቲ ፍኖታዊ ሚድያ፣ ፈተውቲ ቅድስቲ ድንግል ማርያም፣ ንቅዱሳን ደቂ ዓዶም ብፍጹም ሰላም ናይ ክርስቶስ ከመይ ኣለኹም? እግዚኣብሔር ቅዱስ ፈቃዱ ኮይኑ ሎሚ እውን በዚ ሰዓት እዚ ብህይወት ብጥዕና ብሰላም ስለ ዝሓለወና ሽም እቲ ልዑል ህያው እግዚኣብሔር ኣምላኽና ንዘለኣለም ዝኸበረን ዝተመስገነን ይኹን። ሎሚ ከም ፈቃድ እግዚኣብሔር ብዛዕባ እዚ ኣብ ካናዳ ዝተፈጸመ ኣብ ካልጋሪ ኣረሜናዊ ዝኾነ ስራሕ፣ ካብ ሰብ ዘይትጽበዮ ጭካኔ ብዝተመልኦ ህጻናት ዝተቐትልሉ ማለት እዩ። ብዛዕባ እዚ ንእሽቶ መልእኽቲ ክሕልፍ ስለ ዝደለኹ እየ መጽየ ማለት እዩ። ኣብዚ ዝሓለፈ ክልተ መዓልታት ኣብ ካናዳ ኣብ ካልጋሪ ማለት እዩ፣ ሓደ ኣቦ ንክልተ ደቁ ከዛውሮም ከናፍሶም ኢሉ ኣብ መኪና ወሲዱ፣ ንክልቲኦም ህጻናት፣ ሓደ ወዲ 5 ዓመት፣ ሓንቲ ጓል 3 ዓመት፣ ኣብ መኪና ከም ዝቐተሎም እሞ ንፖሊስ ሓቢሩ ባዕሉን ምናልባት ኣብ ቀይዲ ከም ዝወዓለ እቲ ሓበሬታ ዝወጽእ ዘሎ። እዚ ብኸመይ ነገር ከም ንትንትኖ፣ ብኸመይ ነገር ከም ንገልጾ ወላ ሓንቲ ኣንፈት የብልናን። በቃ ልቢ ዝሰብር ነገር እዩ። እዚ ናይ ምስ ኣረመንነት ወይ ምስ ጫፍ ዝበጽሐ ጭካነ ናይ ወዲ ሰብ ምስኡ ዝተተሓሓዘ እዩ። ሰብ ናብ ኣራዊት ክቕየር ከሎ፣ ሰብ ናብ ጨካን ፍጥረት ክቕየር ከሎ ከምዚ ዓይነት ነገራት እዩ ዘርኢ ማለት እዩ። ምናልባት ቅድሚ ክልተ ሰሙን ሰለስተ ሰሙን ኣቢሉ እውን ድሕሪ እዚ ናይ በዓለ ትንሳኤ ምስ ሓለፈ ሓደ ኣብ ኣሜሪካ ሸውዓተ ደቁን ካሊእ ሻሙነይቲ ምናልባት ቤተሰቦም ድያ ዋላ መሓዝኦም ጎረቤት ድያ፣ ምስኦም ንሸሞንተ ቆልዑ ከም ዝቐተለ ኣብ ማሕበራዊ ሜድያ ክንሪኦ ቀኒና ማለት እዩ። እዚ ስለምንታይ እዩ ዝኸውን ዘሎ? እዚ ምናልባት እዚ ካብ ካሊእ ዜጋ ክኸውን ይኽእል እዩ፣ ግን ብዘየገድስ ሰብ ናብ ከምዚ ዓይነት ጭካኔ፣ ሰብ ናብ ከምዚ ዓይነት ኣራዊትነት ዝቕየር ዘሎ ስለምንታይ እዩ? እዚ ብደረጃ ውልቀ ሰብ፣ ብደረጃ ሓደ ስድራ ቤት ብኸምኡ ጌርና ኣይንረዳእ ኣሕዋተይ። ኣብ ነፍሲ ወከፍ ሞት ኣብ ዘጋጠመሉ ከም ናይ ውልቀ ሰብ ወይ ከም ናይ ውልቀ ስድራ ዘጋጠመ ሓዳር ኣብ መንጎኦም ብዝተፈጥረ ጌርና ቀጻሊ ወወጺና ዓገብ ገለ ወይ ጌጋ ተፈጢሩ ከምዚ እንተበልና እዚ መፍትሒ ኣይኮነን። እዚ ከም ሕብረተሰብ ዝወርደና ዘሎ ሓደ ግፍዒ እዩ። ኣብ ንሓድሕድና እንባልዓሉ ወይ እንጣፍኣሉ ዘለና ሓደ ናይ ጭካነ፣ ኣረሜንነት ዝተሓወሶ ስራሕ እዩ ማለት እዩ። እዚ እንታይ ክንገብር ኣለና? ካብዚ ነገራት እዚ ክንወጽእ እዩ እቲ ዋና ነገር። ጎይታና መድሓንናን ኢየሱስ ክርስቶስ ንሃዋርያት እንታይ ኢልዎም? ኣብ ወንጌል ማቴዎስ ምዕራፍ 10 ፍቕዲ 18 ካብ ሰብ ተጠንቀቑ ኢሉ። ካብ ሰብ ተጠንቀቑ። ጎይታና ኢየሱስ ክርስቶስ ስለምንታይ ንደቀ መዛሙርቲ ንሃዋርያት እዚ ነገራት እዚ ነጊርዎም? ምኽንያቱ ወዲ ሰብ ሓደ ሓደ ግዜ ኣብ ገዛና ሓደ ጥቕሲ እንጽሕፎ ነይሩ ቀደም ማለት እዩ። ሰብ እኮ ትብል ማለት እዩ። በቃ ጥቕሲ ኣብ መንደቕ ዝተንጠልጠለት ማለት እዩ። ሰብ እኮ ጥራሕ ትብል እያ። ምኽንያቱ ሰብ ኩሉ ነገር እዩ። በቲ ሓደ ወገን ናብ መልኣኽ ዝቐረበ ኣዝዩ ጥዑይ ሰብ፣ ኣዝዩ ብሩኽ ሰብ ናይ እግዚኣብሔር ትርኢ እሞ፣ በቲ ሓደ ወገን ድማ ፍጹም ናብ ሰይጣን ዝቐረበ ኸዓ ኣዝዩ ክፉእ ሰብ ከዓ ትርኢ። ብጣዕሚ በቃቕ፣ ብጣዕሚ ነፋግ ትርኢ እሞ፣ ብጣዕሚ ለጋስ ከዓ ትርኢ፣ ትብል። ዘይናቱ መንጢሉ በጥቂሉ ንገዛ ዝኣቱ ትርኢ እሞ፣ ገሊኡ ከዓ ናይ ገዝኡ ጉሕጓሕ ኣቢሉ ብልግሲ ባዶ ዝገብር ንገዝኡ ከዓ ትርኢ። ገሊኡ ኣዝዩ እሙን ሰብ ኣሎ፣ ገሊኡ ድማ ኣዝዩ ዘይእሙን፣ ኣብ ዝገደፍካዮ ዘይጸንሕ ጠላም ኣሎ። ዝተገብረሉ ውዕለት ዝርስዕ ኣሎ። ገሊኡ ከዓ ካብ ዜሮ ተበጊሱ እምነቱ ዕብዩ በቃ ምንም ዘይገበርካሉስ እሙን ኮይኑ ኣብ ጎንኻ ጠጠው ዝብልካ ኣሎ። ስለዚ ሰብ ናይዚ ነገራት እዚ እዩ። ጎይታና ኢየሱስ ክርስቶስ ካብ ሰብ ተጠንቀቑ። በቃ ክንጥንቀቕ እዩ ዘለና ኣብ ኩሉ፣ ኣብ ቀረባ ዘሎ ድዩ ብርሑቕ ዘሎ ድዩ፣ ካብ ዝኾነ ይኹን ሰብ ምጥንቃቕ ኣገዳሲ እዩ። ተጠንቀቑ ማለት ሕማቕ ማለት ኣይኮነን። ከይትቐርብዎ ረሓቕዎ፣ ሕማቕ ግበርዎ ወይ ብኣሉታዊ መንገዲ ጠምትዎ ማለት ኣይኮነን። ጎይታና ኢየሱስ ክርስቶስ ዝበለ ተጠንቀቑ። በቃ ሰብ ሓሳቡ ኣይትርድኦን ኢኻ፣ ኣይተስተውዕሎን ኢኻ። ምኽንያቱ ዘስተውዕልን ዘገናዝብን ውሽጣዊ መንነት ስለ ዘለዎ ብዘይካ እግዚኣብሔር ብዘይካ ገዛእ ርእሱን እንታይ የሰላስል ኣሎ ምንም ኣይትፈልጥን ኢኻ ብደገ ኮይንካ። ክሳብቲ ናብ ኣፍ ደገ ሞት ናብኡ ወሲዱ ኣብቲ ዝኳዓቶ ጉድጓድ ክሳብ ዘእትወካ እንዳሓባበለ እንዳስሓቐ እንተኽኢሉ እውን እንዳሃበ እዩ ዝወስደካ። እንዳሓጎሰ እዩ ናብኡ ናብ መፈንጠራ ዘእትወካ። በቃ ናይ ሰባት ባህሪ ከምዚ እዩ። ምናልባት ኣብ ማሕበራዊ ሜድያ ክግለጽ ከም ዝወዓለ ከም ዘንበብክዎ ማለት እዩ፣ ብዝተፈላለየ ከም ዝረኣኽዎ፣ ሼር ክበሃል ዝወዓለ ማለት እዩ። መበገሲ እቲ ጠንቂ፣ ምናልባት ንሱ እቲ ሰብኣይ ነታ ሰበይቱ ብ50,000 ሂቡ፣ ከፊሉ ኣውፂዋ እትይዋ ናብ ካናዳ፣ ብድሕሪኡ እቶም ክልተ ደቁ ናቱ ዘይኮኑ፣ ከም ናቱ ኢላ ካብ ካልኦት፣ ካብ ካሊእ ሰብ ለሚዳ፣ ከምዚ ኢላ ዝወለደቶም እያ፣ ብDNA ገይሩ ረጋጊፅዎም ናቱ ከም ዘይኮኑ ምስ ፈለጠ ብከምኡ ሓሪቑ ንዓኣ ክሕዝን ኢሉ እዩ ከምዚ ገይሩ ቀቲልዎም ንዕኦም ነቶም ቆልዑ። እቲ ሓደ ወዲ 5፣ እቲ ሓንቲ ጓል 3 ህፃናት ገለ እንዳበለ እቲ ሰብ፣ ኣብ ማሕበራዊ ሜድያ ዝዛረቦ ዘሎ ግን ሓቂ ዲ ሓሶት፣ ርግፀኛ ኣይኮንኩን። ግን ብዘየገድስ ዋላ ሓቂ እንተዝኸውን እውን በዚ ነገር እዚ ጌርካ ንሰብ ንህፃናት ንምጥፋእ ጃስቲፋይ ክትገብሮ ኣይትኽእልን ኢኻ። በዚ ነገር እዚ ግፍዒ ብምፍፃም ፍትሒ ከተውፅእ ወይ ፍትሒ ከተረጋግፅ ኣይትኽእልን ኢኻ። ኣብ መዝሙረ ዳዊት እንታይ ይብለና? መዝሙር መበል 49፣ ምስትውዓል ዝጎደሎ ሰብሲ ንእንስሳ እዩ ዝመስል ይብለና። ምስትውዓል ዝጎደሎ ሰብ በቃ ንኣራዊት ንእንስሳ እዩ ዝመስል። ምኽንያቱ ምስትውዓል እንተ ደኣ ጎዲሉ እኳ ፍርሃት እግዚኣብሔር የለን። ምስትውዓል እንተ ደኣ ጎዲሉ እኳ ነገራት ከተገናዝብ ኣይትኽእልን ኢኻ። ምስትውዓል እንተ ደኣ ጎዲሉ እኳ ነቶም ናይ ስምዒት ህዋሳት ዘምፁልካ፣ ዝተሰምዑኻ፣ ዝተረድኡኻ ነገራት ብኦም ጥራሕ ኢኻ እትኸይድ እምበር በቲ ናይ ምግንዛብ ሻዱሻይ ህዋሳት፣ ሻውዓይ ህዋሳት ዝተዋህበና በዞም ነገራት እዚኣቶም ክትመምዮ ንነገራት ግዜ የብልካን። በቃ ቀጥታዊ ኣርሜናዊ ዝኾነ ጭካኔ ንክትወስድ ኣብ ቀረባ ኢኻ ዘለኻ ማለት እዩ። ሰይጣን ድማ ነዛ ግዜ እዚኣ እዩ ዝሕሉ፣ ነዛ ግዜ እዚኣ እዩ ዝደሊ። ስለዚ ሎሚ እንታይ ንግበር እዩ እቲ ዋና ነገር። እዚ ብውልቂ ስድራ ቤት ብሓደ ፋሚሊ ብገለ ጥራይ ጌርና ከይንርድኦ። ኣብ ነፍሲ ወከፍ በደላት ክፍጸም ከሎ ዓገብ ኢልና ምውፃእና፣ እዚ እኹል ኣይኮነን። እዚ እኹል ኣይኮነን። ነገራት ከይተፈጸሙ ከለዉ ኣቐዲሞም ክስርሑ ዝግብኦም ብዙሓት ነገራት ስለ ዘለዉ፣ ናይ ሃይማኖት ትካላት ይኹና፣ ናይ ማሕበራዊ ሲቪክ፣ ኩሉ ናይ ማሕበረኮም ብጥርናፌታት ብዝተፈላለየ ነገራት ይኹን፣ ብማሕበር ዝተደራጀወ ድዩ፣ ብውልቀ ድዩ፣ ኣብ ማሕበራዊ ሜድያ ዝነጥፍ ብውልቂ ዝግበር ነገራት ድዩ፣ ጎስጓሳት ድዩ፣ ካብ ከምዚ ዓይነት ክፉእ ዘበለ ኣረሜናዊ ስራሕ ንክወፅእ ሰብ ብኩሉ ነገር ክነቅሕን ክሰርሕን ክኽእል ኣለዎ። እዚ ከም ሕብረተሰብ ኢና ወዲቕና ዘለና። ከም ሕብረተሰብ ኢና በሪስና ዘለና ኣሕዋት። እዚ ባህርያት እዚ ወይ እዚ ስራሕ እዚ ስለምንታይ እዩ ከምዚ ዝኸውን ዘሎ? ናብ ከምዚ ዓይነት በደላት ወይ ናብ ከምዚ ዓይነት ጭካኔታት ዘምፅእ እንታይ እዩ? ኣብ ዝሓለፈ መልእኽተይ ቅድሚ እዛ ቪድዮ እዚኣ ዝሰራሕክዎ ምኽሪ ንደቂ ኣንስትዮ ገለ ኢለ ሓንቲ ንእሽቶ ተመሳሳሊት ምስ ከምዚ ዝተተሓሓዘት፣ ኣሕሊፈ ነይረ። ኣብ ደቂ ኣንስትዮ ኣሓትና ዝወርድ ግፍዒ፣ ብኣሕዋትና ዝወርደን ጭካነ፣ ኣብአን ዝግበር መጥቃዕቲ፣ ምቕታል፣ እዚ ክተርፍ ክኽእል ኣሎ። ግን ኣቐዲምካ ክግበር ዝግብኦ ነገራት ኣሎ። ብፍላይ ደቂ ኣንስትዮ ኣሓትና ናብዚ ክርክር እዚ፣ ናብ ከምዚ ዓይነት ነገራት እዚ፣ ንኸይብጻሕ ኣቐዲምክን ዝሕል ኢልክን ትሕት ኢልክን ክትገብርኦ ዝግባእ እቲ ናይ ምርድዳእ መንፈስ። እቲ ሓደ ክንህር ከሎ እቲ ሓደ ዝሕል ክብል ኣለዎ። ግዜ ወሲድካ፣ ብሬክ ወሲድካ፣ እቲ ኣብ መንጎ ዝግበር ናይ ስነ መጎት ነገር ኮፍ ኢልካ፣ ማይ ሰቲኻ፣ ጠጠው ኢልካ፣ ኣሰላሲልካ ከም ብሓድሽ ናብ ጣውላ፣ ንሓድሕድካ ዘይምቅስሳር፣ ኣታክ ዘይምግባር፣ እቲ ዝተፈጥረ ነገር ንዕኡ ከም መበገሲ ጌርካ ብዛዕባኡ ፍታሕ ምንዳይ ደኣ እምበር፣ ንስኺ ከምዚ ኢኺ፣ ንስኻ ከምዚ ኢኻ ኢልካ ቀጥታዊ ዝኾነ መጥቃዕትታት ኣብ ንሓድሕድካ ዘይምቕሳር። እዚ ነገራት እዚኣቶም ተንኪፈዮም ነይረ። ገለ ገለ ሰባት፣ ምናልባት ሓደ ሰብ ወይ ሓንቲ ሓፍትና ክትከውን ትኽእል እያ እሞ፣ ወዲ ተባዕታይ እኮ ንጓል ኣንስተይቲ ክቐትላ መሰል የብሉን፣ ዝኾነ ይኹን መሰል የብሉን። ሰብኣይ ንሰበይቲ ወይ ሰበይቲ ንሰብኣይ ወይ ወለዲ ንህፃናት ክቐትሉ መሰል ዝበሃል የለን። ኣይኮነን ንሰብ ክንቀትል፣ ንገዛእ ርእስና ከነጥፍእ እኳ እዩ መሰል ዘይብልና። ነብስና ከነጥፍእ እኮ እዩ መሰል ዘይብልና። ቅዱስ ጳውሎስ ከምቲ ብዙሕ ግዜ ተደጋጋሚ እንገልጾ፣ ንስኻትኩም መሕደሪ ናይቲ ኣባኻትኩም ዘሎ ዝተቐበልኩምዎ መንፈስ ቅዱስ ኢኹም እሞ፣ ስለዚ ናይ ገዛእ ርእስኹም ኣይኮንኩምን፣ ብዋጋ ተዓዲግኩም ኢኹም እዩ ዝብለና እኮ። ስለዚ ንሕና ናይ ገዛእ ርእስና ኣይኮንናን ማለት እኮ እዩ፣ ዋና ኣለና ማለት እዩ። ኣይኮነን ንሰበይትኻ ክትቀትል ወይ ንደቅኻ ክትቀትል ወይ ንሰብኣይኪ ክትቀትሊ፣ ንባዕልኻ ነብስኻ ከተጥፍእሲ ኣይተፈቕደናን ኣንቱም ሰባት። ቃል እግዚኣብሄር እዚ እዩ ዝብለና። ቀተልቲ ነፍሲ መንግስቲ ኣምላኽ ኣይወርሱን እኮ ኢሉና ቅዱስ ጳውሎስ። ስለዚ እቶም ናይ ክፍኣት መሳርሒኻ፣ እቶም ናይ ክፍኣት ነገራት ካብ ሳንጣኻ ጠሪፍካ ናብ ሲኦልካ እኮ እያ። ካሊእ ነገር እኮ የለን። ሰብ ንምንታይ ኣብ ናይ 0 ሰዓት ኣዝዩ ሓደገኛ ዝኾነ ውሳነ ዝውስን? እስራኤላውያን ብዙሕ ግዜ ጸገማት ፈተና ከጋጥሞም ከሎ እግዚኣብሄር ብዝተፈላለዩ ኣብ ግዳም ዘለዉ ወይ ኣብ ከባቢኦም ንዘለዉ ነገስታት ወይ ኣህዛብ መቕጻዕቲ የውርደሎም ወይ ኣብ ናብርኦም ጸቕጢ የውርደሎም፣ ዝተፈላለየ ነገራት የርእዮም እሞ ብድሕሪኡ ኢዶም ናብ እግዚኣብሄር እዮም ዘልዕሉ ነይሮም። ኢዶም ናብ ሰማያት እዮም ዝዝርግሑ ነይሮም። ኦ ኣምላኽ ተመለሰና። ኣቦታትና ቀደም ከምዚ ከምዚ ገይርልና፣ ከምዚ ኣሳጊርና፣ ጸላእትና ኣጥፊእልና እንዳበሉ፣ እዚ ኩሉ ነገር ማና ካብ ሰማይ ኣውሪድልና እንዳበሉ ኩሉ ኣዘንትዮምልና፣ ግን ሕጂ ንሓድሕድና ንጠፍእ ኣለና። ነገራት መሪርና፣ ኣህዛብ መጺኦም ከምዚ ይገብሩና ኣለዉ። ኣብ ስደትና ከምዚ ከፊእና፣ ንሓድሕድና ንጣፍእ ኣለና። ዝበላዕናዮ፣ ዝዘራእናዮ ክንበልዖ ኣይከኣልናን፣ ዘጥረናዮን ሓሪድና ክንበልዐን ኣይከኣልናን ወዘተ እንዳበሉ ኢዶም ናብ ኣምላኽ ሓፍ የብሉ እሞ እግዚኣብሄር ድማ ድምጾም ሰሚዑ ይፍውሶም ነይሩ። ምድሮም ይፍውሰሎም፣ ንባዕሎም ይፍውሶም ነይሩ። ስለዚ ከም ሕብረተሰብ ኢና ወዲቕና ኣለና። እንታይ ንግበር? ሃዋርያት ብመንፈስ ቅዱስ ተመሊኦም ቃል እግዚኣብሄር ምስ ነገሩ፣ ምስ መሃሩ፣ በዓል ቅዱስ ጴጥሮስ ማለት እዩ፣ ካልኣይ ግብረ ሃዋርያት ኣሎ፣ ምዕራፍ 2 ማለት እዩ ኣብ ግብረ ሃዋርያት። ኣንቱም ኣሕዋትና ደጊም እንታይ ክንግበር ኢሎም እቶም ዝሰምዑ ዝነበሩ ኣህዛብ ብምሉኦም፣ እቶም ህዝቢ ይኹኑ ዋላ እቶም ኣህዛብ ይኹኑ፣ እሞ ሕጅስ እንታይ ንግበር ኢሎም። በቃ ኣነን ንስኹምን እውን ክንብሎ ወይ ክንገብሮ ዝግባኣና እዚ ቃል እዚ እዩ። እሞ ሕጅስ እንታይ ንግበር? ደጊም እንታይ ንግበር? ስቕ ኢልካ ኣብ ነፍሲ ወከፍ ቅትለት ኣብ ዘዝተፈጸመ፣ ንሱ እዩ፣ ንሳ እያ እታ ጠንቂ፣ ንሱ እዩ እቲ ከምዚ ዝገበረ፣ ተጋግዩ፣ ተጋግያ፣ እዚ ዓገብ ገለ፣ እዚ መፍትሒ ይኮነናን እዩ። እንታይ ንግበር ከም ሕብረተሰብ? ከምዚ ዓይነት ነገር ብዙሕ ግዜ ኣብ ምጥልላም ዘጋጥም እዩ። ገሊኣቶም ዋጋ ከፊሎም፣ ገንዘብ ከፊሎም፣ የስግርወን እሞ ንዐአን ምስ ኣስገርወን ነገራት ኩሉ ነገር፣ መስዋእቲ ከፊሎም፣ ዋጋ ከፊሎም፣ ሳክሪፋይስ ገይሮም ዘእተውወን፣ ካሊእ ነገር ይለምዳ ወይ ድማ ንዕኦም ገዲፈን ኣብ ካሊእ ሰብኣይ ይኣትዋ። እዚ ኩሉ ወጻኢታት ገይረስ ከምዚ ዶ ትጠልመኒ ኢልካ፣ ዘየድሊ ጌጋ ስጉምቲ። ሕጂ ገለ ሰብ ዋላ ትጥለሞ፣ ዋላ ናብ ካሊእ ናብ ደስ ዝበላ ትኺድ ክብል ይኽእል እዩ። ከምኡ ስለ ዝገበረት ግን ክህረም ኣለዋ፣ ክትቅተል ኣለዋ ወይ ህፃናት ክቕተሉ ኣለዉ ማለት ኣይኮነን። እዚ ብፍጹም ክግበር ዘይግብኦ ነገር እዩ። ግን ናብ ከምኡ ዘብጽሕ ነገር ስለምንታይ ኢና ምኽንያታት ንፈጥር እዩ ዘሎ እቲ ዋና ነገር። ደሓን ኣለኹ እንዳበልካ ትገብሮም ነገራት ኣበይ ከይበጽሑ ወይ እንታይ ከይትፈጥር ወይ እንታይ ከይፈጥር እንዳበልካ ትገብሮም ነገራት ጽባሕ ንግሆ እቲ ውጽኢቱሲ መሪር ሓሞት ይኸውን ኣሎ። እንቱም ሰባት ነስተብህሎ እንዶ። ኣብ ዝሓለፈ ግዜ ኣብ ቀዳማይ ቪድዮ ትንክፍ ከም ዘበልኩ ሓደ ንሰበይቱ ቀቲልዋ። ስለምንታይ ቀቲልካያ ምስ ተባህለ፣ በቃ ክቐትለኪ እየ፣ ከምዚ ኢለ ንዘራረብ ነርና፣ ስቕ ኢልና ንፈኻኸር፣ ኣንቲ ግደፊ ከምዚ ገለ ይብላ ነይረ፣ ቀትለኪ እየ ምስ በልኳስ ንሱ ደኣ እሞ ናይ ሰብኣይ እንድዩ፣ ሃየ እንደ ግበራ ምስ በለትና ኣነ ኸኣ ከምዚ ገይረ ቀቲለያ ብኻራ ኢሉ። ሕጂ ንሱ ካብ መጀመርታ ምናልባት ክቐተላ መደብ ዘይነበሮ ክኸውን ይኽእል። እቲ ናይ ቃላት ምምልላስ ግን መሊሱ ነቲ ሓዊ እንታይ ገይሩ? ነዳዲ ዘርኢሉ፣ ኣፍሲስሉ ማለት እዩ። ነዳዲ ፈሲስዎ ማለት እዩ። እሱ ደኣ እሞ ናይ ሰብኣይ እንድዩ፣ ሃየ እንዶ ሰብኣይ ኮንካ ከምኣ ግበራ ተባሂሉ። ብድሕሪኡ ወጊኡ ቀቲልዎ። እዚ ሰብ እዚ ብጣዕሚ ናይ ኣረመንነት ጭካነ እዩ ገይሩ። ግን ናብ ከምዚ ነገር ዝዕድም ቃላት እንተዘይወፅእ ከዓ ክልቲኦም ኣይምተጣፍኡን። ስለዚ እንታይ ክብል ዝደሊ፣ እንታይ ንግበር እትብል ገለ ነገር መደባት ንግበር፣ ገለ ነገር ከም ሕብረተሰብ ንንቃሕ። ንግዚኡ ከም ሕብረተሰብ ሓደ ውፅኢታዊ ዝኾነ ኣድማዒ ስራሕ ክሳብ ዝስራሕ ናይ ሃይማኖት ትካላት በብዘለዎ ኣብ ናይ ኦርቶዶክስ ጥራይ ዘይኮነ ዋላ ኣብ ምስልምና ይኹን ዋላ ኣብ ካቶሊክ ይኹን ዋላ ኣብ ፕሮቴስታንት ዘሎ ይኹን ነዚ ነገራት እዚ ኣረሜናውን ሰይጣናውን ምዃኑ ከምዚ ዓይነት ስራሕ ንነፍሲ ወከፍ ኣብ ትሕቲኡ ዘሎ ጎስጓስን ንቕሓትን ክህብ። እቶም ዝተፈላለየ ናይዚ ዓለማዊ ኣብ ናይ ሰባት ናይ ምንቕቓሕ ሞቲቬሽናል ዝኾነ ቃላት ትህቡ እንተሊኹም ወይ ዝተፈላለየ ሰብ ሞያታት ብፍላይ ምስ ስነ ኣእምሮ ዝተተሓሓዘ ነገራት፣ ምስ ጸቕጢ ኣብ ግዜ ጭንቂ ኣብ ግዜ ጸገማት ንዘጋጥሙ እንታይ ክገብር ኣለዎ፣ መፍትሒ ከመይ ጌርካ ተዳሉ፣ ኣብ ግዜ ጭቕጭቕ ኣብ ሓዳር ዝፍጠሩ ኣብ ጉዕዞ ህይወት ዝፍጠሩ ኣብ ስራሕ ዝፍጠሩ ጸገማት እንታይ ጌርካ ትፈትሖም እንታይ ትገብር ዝብል ዝተፈላለየ ሰብ ሞያታት ዘለኹም ናይ ሕክምና ናይ ጥዕና ሰብ ሞያ ዲኹም? ኩሉ ሰብ በብግዜኡ ንግዜኡ ከም ሕብረተሰብ እዚ ንግበር ተባሂሉ ሓደ ውድብ ብዝኾነ ስራሕ ክሳብ ዘይተሰርሐ ሰብ በብውልቁ ወይ በብመንገዱ እዚ ዓይነት እዚ ስራሕ ንሕብረተሰብ ሃናፂ ዝኾነ ነገራት ክንገብር ፅቡቕ ኮይኑ ይስምዓኒ። ምክንያቱ እቲ ውፅኢቱ እንታይ ኢና ንርኢ? ንሕብረተሰብ ውድቀት ምዃኑ ዘነፅር እንታይ ይመስለኩም? ንኣብነት ገለገለ ሰብ ኣነ ነብሰይ ከጥፍእ እየ ኢሉ ብፍላይ ኣብዚ ናይ ኢትዮጵያታት ሓደ ሓደ ዝወፅእ ከምኡ ዓይነት ፖስት ይገብሩ እሞ እቶም ነብሶም ዘጥፍኡ ኣብ ማሕበራዊ ሜድያ ገሊፆም ንእሽቶ ፅሒፎም ይኸዱ። እቲ ዝገርምን ዘሕዝንን ነገር እቲ ብዙሕ ሰብ ኮመንት ዝፅሕፍ ወይ ርእይቶ ዝፅሕፍ ኣነ እውን ከርክበኪ እየ፣ ኣነ እውን ከርክበካ እየ፣ ኣነ እውን ነዚ ዓለም እዚ ጸሊአያ ኣለኹ፣ ነብሰይ ከጥፍእ እየ ዝብል ብዙሕ ሰብ ከምኡ ክፅሕፍ ከሎ ከዓ ትርኢ። እዚ እንታይ ዘርእየካ እዩ? ብዙሕ ሰብ ኣብ ማሕበራዊ ሜድያ ወፂኡ ዘይተዛረበ ብውሽጢ ግን ብዙሕ ቃንዛ ከም ዘለዎ ናይዚ ዓለም እዚ ኩሉ ትምረት ምኽኣል ስኢንዎስ ነብሱ ንኸጥፍእ ኣብ ቀረባ ዘሎ ብዙሕ ብርኩት ዝኾነ ሰብ ከም ዘለና ወይ ብርክት ዝበለ ሰብ ከም ዘሎ ዘረድእ ነገር እዩ። እዚ ከም ሕብረተሰብ ውድቀትና ዘረጋግጽ እዩ ማለት እዩ። ስለዚ እግዚኣብሔር ናይ ሕብረተሰብና ትንሳኤ ከርእየና፣ ናይ ሕብረተሰብ ምልዓል ከርእየና ቅዱስ ፍቓድ ኣምላኽና ይኹነልና። ብዓብዩ ኣብ ዓድና ተመሊስና፣ ኣብ ዓድና ሰላም ኮይኑልና፣ እዚ ኩሉ ዘሎ ምፍልላያት፣ እዚ ኩሉ ዘሎ ኣብ ንሓድሕድካ ምትኹኻብ፣ እዚ ናይ ፖለቲካዊ ዘይምርጋእ ኣብ ዓድና ኣሸጊሩ ዘሎ እግዚኣብሔር ባዕሉ ክፍውሰልና፣ ምድርና ክባርኸልና፣ ንህዝብና ኩልና ክባርኸና እግዚኣብሔር ቅዱስ ፍቓዱ ይኹነልና። ካብዚ ጭካነ፣ ካብ ኣረሜንነት ክንወጽእ ድማ እግዚኣብሔር ነቲ ክፉእ መንፈስ ኢዱ ክኣስረልና ቅዱስ ፍቓዱ ይኹነልና። ስለ ዝነበረና ግዜ እግዚኣብሔር ዝኸበረን ዝተመስገነን ይኹን። ጸጋ ጎይታና መድሓንናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልና ይኹን። ንፍኖተ ኣበው ሓደሽቲ ዘበልኩም ቀጻሊን ዝወጽእ መልእኽቲ ንምክትታል ሳብስክራይብ ብምግባር ቤተሰብ ኩኑ። ነዚ መልእኽቲ እዚ ድማ ሸር ምግባር ኣይትረስዑ።